እሺ፣ ደርፊ ከስምዓኩም እየ፣ እዘን ደርፊ ትምልስዋ። ደርፊ ትፈልጡ? ደራፊ ድዩ? ደራፊ ድማ ሪኢኻ ኣለኹ። ዋይ፣ ድምፂ። መዓስ ሰዓት? ዝኾነ ዘርኢ ኮይና። ዝኾነ ቀደም ሓዳት እዩ። ቁም ነገር እዩ። ዘርኣካል ከበደ ኢሉስ እንታይ ማለት እዩ? ዘርኣካል ከበደ ማለትማ እንታይ ኣብርሃም ገርብሽ ጉደምፂና። ዘርኣካል ከበደ ማለት በቃ ናዛ ዓዲ፣ ኣታ መስሓቕ ዳ ኣይትገብርን መጨረሻ። ናዛ ዓዲ ድባብ ድዩ? ዝሮ ዝሮ ልግቦ እዩ ዝደርፈሉ። ካብኡ ሓግዘን ማሽካዕ ልሓስብ። ይፈልጦ እየ። ዋይ፣ ይፈልጦ እየ። ንመጀመርታ ግዜ ንመጨረሻ እየ ሰማዕ ኣለኹ፣ ይፈልጦ እየ። ሰሚዕካ ኣይትፈልጥን? ይፈልጦ እየ። እዛ ቋንቋ ሰሚዐ ይፈልጥ እየ። ዘርኣካል ከበደ። እዛ ቋንቋ። እወ፣ ይፈልጣ እየ። ጠይካ በቃ ዘርኢ ዝደርፍስ እንታይ ማለት ኢልካ ጠይካ ትፈልጥ? ሰሚዕካ ትኾን ሓደ ተስፋ። ምስማዕማ ሰሚዐ እየ፣ ግን እዛ ቋንቋስ ንመጀመርታ ግዜ እየ ሰማዕ ኣለኹ። ማስካ ሰማዕኒ ኢልካ? እሺ፣ እወ፣ ይፈልጣ እየ ትርጉማ እውን። ዘርኣካል ከበደ ማለትማ በቃ ልዝዚ እዩ ደሪፎ፣ እ? ልዝዚ ክደርፎ ተለስ ናዚ ህዝቢ ጥንካሬ ይገልጽ ለይለ ኢላ። ካብኡ እውን በቃ ሓይልኹም በርትዕኒ ክብል ኢሉ። ሮራ እንታይ ማለት እዩ? ሮራ ማለት ፈቃሪት። ፈቃሪት። ሞክር። ሮራ በቃ ተፈቃሪት እያ፣ ቁፅሪ ሓደ ናየ። ሮራ ማ ዘነ መንገዲ ልፍላሕ ሻይ ግዛዕ እየ። ሰን ይመስለኒ ሮራ። ዘነ ፅርግያ ግዛዕ ሻይ ልፍላሕ ኣለዋ። ሮራ ይበሃላ። ይመስለኒ። እንታይ ቋንቋ ኣብዚ ይመስለካ? ሮራማ ፈረስኛ። ትግርኛ ኣይኮነን? ትግርኛ ሮራ የለይ። ሮራታዊ። ይኾን ሮራ። ትግርኛ ሮራ። ይመስለካ? ኣይ፣ ትግርኛ እንዲ ዝሮ ዝሮ ግንስ ተሰሪቕን ዝመጻ ቃላት ኮን እያ ካብ ደገ። ንሳተን የለ ኢለ ሓስብ። እሺ፣ ጽቡቕ። እሺ፣ ፍቓደኛ ስለ ዝኾንኩም ብጣዕሚ ኢና ነመስግን። Thank you። ናይ 50 ቅርሺ ካርድ ሽልማት ነይርኩም። ዋይ፣ ግን ኣይተመለሰይትን ነበር። ኣይተመለሰይ። እሺ፣ ዘርኣካል ከበደ ማለት እንታይ ማለት እዩ? ዘርኣካል ከበደ ማለት ደኣ በቃ ነዚ ሃገርናስ ከቢድዋ ማለት እዩ። ኩሉ ነገርስ። ዘርኣካል ከበደ። ክዝርዝረልኺ ድዩ? ኒያስ? ካር ከበደ እንታይ ማለት? ካር ከበደ። እዚኣስ ይፈልጣ፣ ይቅርታ ግበርለይ። እሺ። ዋይ፣ ዝፈልጣ ነገር የለን ብዛዕባ ከምዚኣቶማ። እሺ። ናይ ኤፍሬም ከስምዓኪ። ተለይ ክሳሰት። እዋ፣ ተሳሰልክና። ሮራ። ሮራ ማለትማ በቃ ብጣዕሚ እየ ዝፈትዋ ማለት እዩ። ሮራ። ሮራ፣ ሮራ ባዕላ እዛ ቃል እንታይ ማለት እያ? ሮራ። ሮራ ማለት ደኣ ክሮሯ ማለት እዩ መስለኒ። እሺ፣ ድረፍልና። ደርፊ ትፈልጢ ዶ? እዋ፣ እዛ ደርፊ ይፈልጣ እየ። እዋ፣ ክእላ። ሮራ ካብ ዘይመለስክያ ድረፍያ። ኣይትፈልጥያን? እዋ፣ ኣይፈልጣ እየ፣ ብዙሕ ይኽእላ እየ። ሞክርያ። እዋ። ኣይክእላን እኮ ኢለ። ኣይክእላን እየ። እዋ፣ ኣይሸምደድኳ ማለት እዩ። ማርያም። ብሓቂ። እሺ፣ ፍቓደኛ ስለ ዝኾንኪ ብጣዕሚ ኢና ነመስግን። እሺ፣ ናይ ኣብርሃም ገረመድህን ከስምዐካ እየ እሞ፣ እዚ ሰሚዕኻ ካብኡ እዚ ግጥሚ እንታይ ከም ዝብል ትርጉሙ ትነግረና ኢኻ። ታሪኽና እሞ ነበብ ይወደስ ብዕሊ። እሺ። ናይ ኣብርሃም ገረመድህን ዝደርፊ ትፈልጦ ኢኻ ዶ? ፍትሒ ህድግለ ማለት ያው ፍትሒ እቲ ናይ ሕዚ ኣጋጣሚ ወፂኡ ዘሎ ሃዋህው ፍትሒ ንሱ እዩ። ፍትሒ ድግለኒ ማለት ከዓ እድገት ማለት እዩ። ኣብ ናይ ቋንቋ ተኣሽሙ ዝተማልእ ስለ ዝኾነ ናይ እድገት ተኣሽሙ ፍትሒ ድግለኒ ማለት ፈትሑ ንእሽተይ ፅቡቕ ሃዋህው ተኣሽሙ ዘርኣ ካብ ከበደ። ዘርኣ ካብ ከበደ። ዘርኣ ከዓ ዘርኢ ናይ በቃ ሓደ ዘርኢ ማለት እዩ። በቃ ናይ ሓድሽ ወለዶ ተኣሽሙ ዘማልእ እዩ። ካር ከበደ እንታይ ማለት እዩ? ካር ከበደ። ዘርኣ ካር ከበደ። ካር ከበደ። ዋሪ ካር ከበደ። በቃ የብልክዋ ኢላ እንዳ እሺ፣ ካልኣይ ደርፊ ከስምዐካ እየ። ሮራ እንታይ ማለት እዩ? ሮራ በቃ ከምዚ መዘናግዒ ናይ ዝሸለክ በቃ ዝኾነ ተዘናግዒ ተኾይንካስ በቃ ሮራ ከምዚ ምቅር ተኣሽሙ ማለት እዩ። ናይ ምቅር ወይ ደሞ ሮራስ ከምዚ ናይ ህፃን ቆልዓ ሓቂ ተፃወት ሮሮ ገዛ ኢልካ ተፃወተ ኣነ ብናተይ ዝገልፆ ከምኡ እዩ። ሮራ ሮራ ኢሉ እዩ ደሪፉ ኤፍሬም ኣማረ እሞ ንሓንቲ ጓል ኣንስተይቲ እዩ ደሪፍዎ። እስኪ ኣብርሃልና እንታይ ማለት ደልዩ ሮራ ከ እንታይ ማለት እዩ? ብደንብ ኣብርሃልና። በቃ ክንክን ወይ ደሞ ከምዚ ክረርወክ ዶ ወይ ደሞ በቃ እቲ ናታ ፍቕሪ እዩ ዝዝሮ ናታ ድልየት እዩ ዝብቀል ዘሎ። ግን ኣብቲ ናይ ሩራ ማለት ግን ሩሩ ዶ ክብለኪ ወይ ደሞ ከምኡ ዓይነት እዩ። ከምኡ እዩ ዝመስለካ? ኣብ ናተይ ከምኡ እዩ ዝመስለኒ። እሺ፣ ምሳና ስለ ዝጸናሕካ ብጣዕሚ ኢና ነመስግን። እሺ፣ የቐንየልና። እሺ፣ ናይ ኣብርሃም ደርፊ ከስምዐካ እየ እሞ ካብዚ ደርፊ እዚ ሓደ ትርጉም ትፈልጦ እኒካ። ዘርኣ ካልከበደል፣ ዋሪ ካልከበደል እንታይ ማለት እዩ? ኣረ እዚኣ ትሕለፈኒ ኣይፈልጣን። ሞክር። እንታይ ንማለት ትደሊ እዩ? ብኸመይ እዩ ተደሪፉ? ዘርኣ ከበደ ማለት ብግምት ክምልሳ ንእሽተይ ይኸብደኒ እያ። ንዓይ እውን ኩሉ ግዜ ህሊነይ ትመላለሰኒ ሕቶ እያ። ኣይትፈልጣን። ኣይፈልጣን። እስኪ ግን ንእሽተይ ትሞክር ዶ? ብደርፊ ድዩ ወይስ ብትርጉም? ብትርጉም ወይም ብደርፊ ትኽእል። ከለልካ ትፈልጣ ኮንካ። ኣይ፣ ትሕልፈኒ። ደርፊ እውን ብዙሕ ኣይሞክር። እሺ፣ ማለት ሞክር። ኣይ፣ ትሕለፈኒ። ተሕፍረኒ ኣላ ብእውነት። እዚኣ ትሕለፈኒ። ሞክራ። በቃ ብዛ ፈገግታ እዚኣ ትኹነለይ። እሺ። ናይ ኤፍሬም ኣማረ ድማ ከስምዐካ። ሮራ፣ ሮራ እንታይ ማለት እዩ? ሮሮራ፣ እዘን ክልተ ደርፊ እዚኤን ብርግጽ ኣነ ብጣዕሚ እየ ዝፈትወን፣ ግን ያው ትርጉመን ግን እስካዕ ኸዚ ንባዕለይ እውን ይመላለሳኒ እየን። ብእውነት። ክልቲኤን። ክልቲኤን ያው ይሕለፈኒ። በዚኤን ካሊእ ሕቶ ተሓትኒ እንተዝኾን ካብ ደርፊ ውፅእ ዝበለ ሕቶ። ካብ ደርፊ ውፅእ። እዚኣ ግን ኣይትምኩራን ሮራ። ክልቲኤን እዚኤን ይምኩራ። እዚኣ እውን ትሕለፈኒ። ሓደ ትሞክር። ብእውነት። እሺ፣ ናይ 50 ቅርሺ ካርድ ሽልማት ነይርካ፣ ግን ኣይመለስካዮን ክልቲኤን። ምሳና ስለ ዝጸናሕካ ብጣዕሚ ኢና ነመስግን። ዝኸበርኩም ተኸታተልትና፣ መደብና ነዞም ክትከታተልዎ ዝጸናሕኩም ይመስል ነይሩ። ኣብ ቀጻሊ ብኻሊእ ትሕዝቶ እስካብ ንራኸብ፣ ደሓን ቀንዩ።